ዝርዝር ዜና። ሓረስቶት ዘለዎም ትሕዝቶ ማይ ብውሕሉል ኣገባብ ብምጥቃም ቀጻልነቱ ከረጋግጹ ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያኢ ኣብ ንኡስ ዞባ ጋላ ነፍሒ ኣብ ዝገበሮ ዑደት ኣዘኻኺሩ። ሜጀር ጀነራል ሮሞዳን ኣብ ዓድታት እምበይቶ፣ ኮዳዱ፣ ዓዲ ቀሺ፣ ዓዲ ቀይሕ፣ ዓዲ ጸናፍ፣ ሰላዕ ዳዕሮን ላምዛን በጺሑ ንኹነታት ሕርሻ፣ ኣግራብ፣ ሕሩም ሕዛእትን ኩነታት ዲጋታትን ድሕሪ ምዕዛብ ምስ ነበርትን ኣመሓደርትን ኣብ ዝገበሮ ርክብ ዲጋታት ኣዋህሊለንኦ ዘለዋ ማይ ንሰብን ጥሪትን ንምሉእ ዓመት ምእንቲ ከገልግላ ሓረስቶት ዒላ ብምኹዓት ጀራዲኖም ከስፍሑ ተላብዩ። ሓረስቶት ኣብተን ጽቡቕ ማይ ዘዋህለላ ዲጋታት ዓሳ ብምፍራይ ተጠቀምቲ ክኾኑ ዘዘኻኸረ ሜጀር ጀነራል ሮሞዳን ኣብ ኣፍ ደገ ገዛን ጎደናታትን ዝትከል ዝተፈላለየ ኣሕምልትን ኣትክልትን ኪንዮ ምርግጋጽ ውሕስነት መግቢ ሓንቲ ስድራ ዝህልዎ ተራ ብምግንዛብ ሓረስቶት ቆላሕታ ክህብዎ፣ ምምሕዳር ዞባ ጽሩይ ማይ ዘይረኽባ ዓድታት ፕሮጀክት ማይ ኣብ ምውዳድን ካልእ መደባትን ከከም ቀዳምነቱ ከተግብሮ ምዃኑ ብምግላጽ፣ ነበርቲ ጽርግያ ኣብ ምጽጋንን ማይ ኩዕታት ኣብ ምፍዋስን ኣበርቲዖም ክሰርሑ ተማሕጺኑ። ሳላ ሓያል ጻዕሪ ህርኩት ህዝቢ ዘራእቲ ኣብ ዘተኣማምን ደረጃ በጺሑ ድሮ ሓረስቶት ምህርቶም ኣብ ምእካብ ከም ዝርከቡ ዝገለጸ ኣመሓዳሪ ንኡስ ዞባ ጋላ ነፍሒ ኣቶ ሃብተ ገብረ ማርያም ብጊዲኡ፣ ኣብቲ ንኡስ ዞባ ዝርከባ 18 ዓበይትን ማእከሎትን ዲጋታት ከከም ዓቐነን ዝተፈላለየ እኹል ማይ ኣዋህሊለን ኣብ ዝሓለፈ ሓጋይ ኣብ 31 ዲጋታት ልዕሊ 800,000 ፈልሲ ከም ዝተተኽለን ሓቢሩ። ማይ ንምቁጣብ ኣብ ሓሙሽተ ዓድታት ነጠብጣባዊ ኣገባብ ንምትእትታው ይስራሕ ምህላው ብምግላጽ ድማ፣ እተን ብትሑት ዓቕሚ ዘልምዓ ዘለዋ ንምዕባየን ክስርሓሉ ምዃኑ ኣብሪሁ። ኣመሓዳሪት ከባቢ ላምዛ መንእሰይ ኣብርሃ ጽዮን ፍስሃየን ኣነባባሪ ዓዲ ሃከፋ ኣቶ ዓብደልከሪም ዓብዱሰመድን ብግዲኦም፣ ዲጋ ጋላ እኹል ማይ ብምውህላላ ትሕተ ባይታዊ ማይ ከም ዝሃብተመን ኣብ ላምዛ 20 ሄክታር፣ ኣብ ዓዲ ሃከፋ ድማ 12 ሄክታር መሬት ጀራዲን ጽቡቕ ለሚዑ ምህላውን ብምሕባር፣ ብጥሉል ክራማት ኣብ ጽቡቕ ደረጃ ከም ዝርከብ ዝርከብ ኣካል ብሓባራዊ ወፍሪ ክእክብዎ ምዃኖም ገሊጾም።